فيلمنا جمر عيسال تيلي استوالت حنت عباي سويتي نخلي تدقى تمرت نخوض خم دقاسو من العالتومي باريشنا إسماعيل كعارات متساولا بطعمي تاكيم دامبر قرصهم نخولعو أجديدات تسوم باريش كن أو كنت تسيو قرص مولع اتازفوت ياخو عشو حيزو ناقتران دقيوت عيسال وداها مسكو عسو حيال فقر خمزو اللوالات بلد أقدمو قرص خوالعات بنيرا ودا خمزي زكرو سلازستو عالتون نساء علي نودهم كيدو نخمصون قرصو لعو نفتو ميدان نخملسون تحتو علي نفط ميدا خيدو ودو كعشو تجاويتو كساوز ود إنا تتصبين كلو ما نمسو زي تتصبيو كبير حدا جاي قدم دمت تم بفتنا زحلفانا رام خاينن تجاوتو زنور قلعتن هندرت تقيل عديو نبارش سونا تاجل حما أنا جر كم زجت أمانة جروا إنها تجايت نفط كعشو تجاوتو لزنور ميدا توت أختو تحن كلا بزحت ساعات تأكيوم ترقمو إنها تدنا قصت نقرميت مجايات غتل أما ترشا بارش بماكينة تجتشو كاو تحتي أنا تجوت تخوت تغطرقن كلا لباب دينجات إملأ اتون اسحيتو زنيرو ودا سبعايا ناوغوتة تخوض صغتر انكلاون بدفرت متما تساينوا ونا اسحيتات ودق جن كم تقول مترشا حدش مجمرة يزبحل اتنويح بمكراس تملأه مترشا جن مرأيا بزحات زغونو الهواتو كجمر مخانو من ما يفلتأتن إذن مأمانو زت أجم مسنا خلن عواتات نزلوا حق إنيا زانتا ننايلو معند فيديونا مريت ألكم كاريو اللخو فيديوتاتنا لايك ناشير channel دما سبسكرايب بمقار ناوترو جيزة دقافكم ما يفلينا سام وداتا سنايت أنهيد عيسى بتعمي أدنجيت أنيرا نخلتها معلت زأكل كاوكو ما أخيت العلت أو سبيتال تدكس التاور إساز نور حمامن أو إداز نوره ناي مرفق أنزان منمي مثلا تقويا دمانة النرستات ودا باريش كمي كم زلت حتى دحرزي أفتو سبيتال نتنك أساسات بيه ودك إستروخومو بتعم تحوغس مغناتو سونتو زرق من معينة قسلي نورن نخي قرو إلا أفلبو بتغبورتات شفنو كن أقرو يقلع عمو إتاي مانت أقرو سنك تحدقا 5 أنا ترئي إذا خطر إنكلا حزنن نداتن قطعني تحواوسا ودا كم جيلو خنابر مخانو بتعم تحزن سوايا أو كنت نقرش حيزو زملس كوفيلو كعشنا تجاوت سلزرقيون بتعم تنادد بتوجن علي اتوم دوكواتر أنا متبح تخفلن نوح جيزة أنيحهم بارش بيوت كتأنح تقوينو أقرنا قدن كتقرأت كم زلواخ نقروان كلو فقادن يازي مخان كلمة مارت اينورن ازغولو متسيني مكرا بسونكو مخانو سلز بلتون نوسنا تتعرف زي مكاي كاليخ قبري يخلن استوسن جيزة حليفو نجوزوهم اللسن كله اتحدحو بدنجات أنت تموتو نسودمان إسماعيل بتن تسفازي ولن علم زمونيا انتيريو هزي اتناي كوعش أجر تجاوتاينا مخان حلمو خمز خدن انتها قبر كم زلون من ما يفلتن توم زغطلو معلتات كمي كم زلون خريقو بزحت قراوتن بيتسابن ناتوارو يمتو نيرم اتمشت نسو كله بيتساب خيدن كله علينا عيسل نودنا انتي تحسو لغيلي حتى مو منهم كم زي تفلق تملسلو جنز تفترة تفتيرو جدن كبرات عوان كدقفوان سلزنورم عيسال ودا دقي محوقس نخوون استفلاليو من قدات النحسات يتوعل ننوح كزا النحسات دحر متنحقن كل تيوم دقا او كفلوم ناتزارو تسمعم اتماري دونا زبحال زفوت يزنورنا لقودنا خلوي اويكم زلو نعوي حاول نحتتو دحرز عيسال نتو تسفى قريت اني ودا كبرتاتعون كحوقسون زغلنا مترشا نجر ازماري دونا زبحال كلو مخانو يردعا كدم حجي انكوان كلو خعبي ناو كلو قررو كويت فقدلو نيرا جن حوقس نخد قورو فقادنيا تخوون مو اتماري دونا زبحال ناقودنا خلوي نقوزو أميعاتي بزقر من قدي اتوسان انسو تخكلن يعينيرو مغنياتو باريش نماري دونا خريون كلو لعلمت ان حوقس ينيرو اتاز تقورت اتقرو زلا جيرو زحسوا يمثل حد علت جن باريش كاو عرات تسيو تمرت خيدن كيجاوتن كم زدالخ نجران كلو ايسل بتعم تحوقس لباب تحواس سمليون زدالغايو نجر كتكبرخه تراي حوقس كوينكا تسفاقي قرص كانور الليله نوداستي ما تحقو كم تزحاتوتون بزح جيزان كي وسدت ناو تمرتويت توسدو جن باريش افت تمرتويت صبوق اقاولا يرخبن كافتون كالوت قلعت فلي بمنبارو يسحقن يقلدلوني نيرو اتوم دايركتراتن كيترفو مستوم سحقون ور قلعتهم زوغونو نيرم إذا خي أكل جن أفت تمرتويت نخم هاري فقدولون مغنياتو أكمام تأت تمرتويت نناي بارش كونتات زمج سلازين ورا قال حدا جان دحر دعوت سحوه حلفنا تكوسدو يدلون بندت استملت أي سالون ودي فولي ينبر قالوا تقولوا عدكو جورو زغلو أي جبر مالتي يكون نيلا نتدايركتر تقريلو التدايركتر سنكزون قالت نخم هاري فقدولو جن دما ناي بارش مكره جنا يتودن نخفالت ناكل أسقاط تنكلو إتا ممهر من مستقدسه اللي يتمثلن
እቶም ቃልኦት ሕሽኽሽኽ ኢሎም እናፀረፉ ክትሰምዕ ከላ እውን ሱቕ ትብል ግን መንጎ ዞም ኩሎም ዛይና ትበሃል ሓንቲ ጥዒት ቆልዓ ነይራ ናብ ትምህርቲ ቤት ቢሮን ደፍተርን ከይሓዘ ስለ ዝመፀ ንኽፅሕፍ ንመጀመርያ ግዜ ሂዋቶ ኣብ ተመሳሳሊ ሰዓት ኣብ ገዛ ነገራት እናኸወዲኦም ዝመፁ ነይሮም ዓሊ ነቶም ክልተ ደቁ ናይ ትምህርቲ ቤትን ካልእ ወፃእታትን ምሽፋን ከይኣኽሎ ናይ ባሪሽ ፍሉይ ግዳይ ዝኸበደ ነገር ገይርዎ ኣሎ እቲ ወፃእን ምሽፋንን ህይወትን ከይከበደት ተዳሊኻ ንምፅናሕን ድማ ሓደ ከቢድ ውሳነ ንኽውስን ይገደድ ዝሕሸ ኣታዊ ዘለዎ ስራሕ ንምእላሽ ናብ ሩስያ ክኸይድ እቲ ሓደጋ ረሲዖም ህይወቶም ንምቕፃል ዝቃለሱ ነበሩ ስድርኡ ብድሕሪት ገዲፎም ንኸይድ ድማ ይገደድ ግን ቅድሚ ምኻዱ ይሰናበተሉ ዝነበረ ሰዓት ንባሪሽ ሓንቲ ቃል ይዛረቦ ደጊሙ ፈፂሙ ኩዕሾ ንኸይጫወት እዞም ቃላት እዚኦም ኣብ ናይ ባሪሽ ልቢ ሓያል ቆስሊ ይገድፉ ብፍላይ ከዓ ኣብ ትምህርቲ ከይዱ እቶም ካልኦት መሓዙቱ ደስ ኢልዎም ኩዕሾ እንትጫወቱ ንሱ ኮፍ ኢሉ ንኽሪኦም እንትግደድ ይኹን ዳ እምበር ባሪሽ ተስፋ ኣይቆረፀን ዋላ ዝጉድኣቱ ዝተፃዊሩ ስፖርት ክሞክር ስለ ዝደለየ እቲ ናይ ስፖርት መምህሩ ከም ዘይፈቕደሉ ርግፀኛ ኮይኑ ክሳብ ዝኸይድ ይፅበዮ ድሕሪዚ እተን ንምኻድ ዝሕግዝኦ ዕንፀይቲ ንጎኒ ደርብዩ ብሓቦ እቲ ክመሃርዎ ዝወዓሉ ናይ ስፖርት ምንቅስቓስ በይኑ ይሞክሮ ኣብ መጀመርያ ምንም ኣይተሳኽዐሉን ካልኣይ ሳልሳይ ግዜ እውን ብተደጋጋሚ እዩ ዝወድቕ ነይሩ ግን ድማ ውሽጡ ናይ ታሕጓስ ስምዒት ነይርዎ ምክንያቱ ንባሪሽ ምምኳሩ ጥራይ እኹል እዩ ነይሩ ከምኡ ኢሉ ድማ ዋላ ገዝኡ ኸይዱ ምምሃርን ምልማድን ፈፂሙ ይቋረፅን ድሕሪ ክንደይ መከራ እውን እታ ናይ ስፖርት ምንቅስቓስ ይኽእላ ሓደ ዕለት ግን እቲ ናይ ስፖርት መምህር ሃንደበት ናብቲ ጂምናዝየም ይመፅእ እሞ ናጎየ ኸይዱ ይሕባእ ግን እተን ዝኸደለን ዕንፀይቲ ኣብቲ ማእኸል ረሲዖን ስለ ዝነበረ እቲ ናይ ስፖርት መምህር ባሪሽ ኣብ ውሽጢ ተሓቢኡ ከም ዘሎ ብደንቢ ገይሩ ይርድኦ ንባሪሽ ካብ ዝተሓወሉ ንኽመፅእ ይነግሮ እሞ ብሓቡኡን ህልኹን ብጣዕሚ ተደኒቑ ስለ ዝነበረ ዝደልዮ ነገር ንኸሳኽዕን ሕልሙ ጋህደ ንኽገብርን ከም ዝሕግዞ ቃል ይኣትየሉ ግን ብዝሕዝን መንገዲ ባሪሽ እተን ክልተ ዕንፀይቲ ሒዙ ኩዕሾ ንምስልጣን ዝሞክረሉ ሰዓት ኣቦኡ ኩሩስያ ይምለስ ዓሊ እዚ ኩሉ መከራ ዝመፅእ ባሪሽ ኩዕሾ ብምጭዋቱ ኢሉ ስለ ዝኣመነ እውን ፈፂምካ ኩዕሾ ከይትጫወት ዳይለካ ነይራ ሓቀይ እንታይ ትገብርለካ ኢሉ ንወዲ ይቁጥዖ ኣብ ዝቕፅል መዓልቲ ኣሊ ንባሪሽ ንትምህርቲ ክወስዶ እንከሎ ኣብ ትምህርቲ ቤት ኮነ ኣብ ገዝኡ ፈፂሙ ኩዕሾ ክጫወት ከም ዘይፍቀደሉ ብተደጋጋሚ የስታውሶ ዘይነብን እቲ ሓደ ዓርኩን እዚ እናተባሃለ ይሰምዕ እሞ ተገሪሞም ናይ ሓቂልካ ኩዕሾ ምጭዋት ጠጠው ክተብል ኢሎም ይሓትዎ ባሪሽ ግን ኣብዚ ዓለም ታሕጓስ ዘምፀሉ ናይ መጨረሻ ነገር ኩዕሶ ስለ ዝነበረ ፈፂሙ ከም ዘይቋረፅ ይነግሮም ከምዚሉ ብጣዕሚ ነዋሕቲ ዓመታት ይሓልፍ እሞ ዘይነብ ብድሕሪት ኮይና ባሪሽ ኩዕሾ እናተጫወተ ብርሕቐት እናጠመተቶ ንረኽቦም ቆልዑት እንከለዉ ባሪሽ ኩዕሾ ምጭዋት ኣይቋረፅን ክብላ እንከሎ ይቕልዲ ነይሩ እንታይ ይትፈልጥ ነይራ ግን በዚ ዕድምኡ ኩዕሾ እናተጫወተ ክትሪኦ ከላ ብጣዕሚ ትግረም ኣብቲ ሰዓት ንሱ ሓደ ብድሕሪት ኮፍ ኢሉ ዝነበረ መሓዝኣ ንባሪሽ ከም ትፈትዮ ንምንታይ ዘይተኣምኒ ከም ተፍቅርዮ እኮ ግልፂ ኢሉ ይዛረባ እሞ እንከይመለሰሉ ባሪሽ ናፍቲ ቦታ ይመፅእ እታ ተረቢሻ ዝነበረት ዘይነብ እውን ንትወዲ ካብቲ ቦታ ንኽርሕቕ ትእዝዞ ባሪሽ ንምንታይ ከም ዝተባእሱ ምንም ኣይፈልጥ ነይሩ እስቱድዮ ኾሪኪ ወይስ ንዩኒቨርስቲ ናባይ ትኸድናይ ሕይሽ ኢልኪ ተሓሱ ስለ ዝነበርኪ ኢኺሉ ይሓታ ዘይነብ ሕቶ ኣይመለሰሉን ኣብ ክንድኡ ያማዝ ዝበሃል ሰብኣይ ከም ዘሎን ብዛዕባ ናበይ ዩኒቨርስቲ ተኸዱ ከም ዝሕይሽ ከማኽሮ ስለ ዝደሊ ክኸይድ ከም ዘለዎም ትነግሮ ድሕሪዚ ገዝኦም እናተመለሱ እንከለዉ ሓዉ መሓዝኣ ንዘይነብ ካብ መኪና ወፂኡ ሰላም እናበሎምን እናተቐበሎምን እንከሎ ዘይነብ ብዝተፈለየ መንገዲ ከም ዝቐረበቶ ይስተውዕሉ እሞ ቁሩቶ ይቐንእ ድሕሪዚ ባሪሽ ናብ ናይ ያሚዝ ገዛ ይኸይድ እሞ ያሚዝ ድማ ናይ ዩኒቨርስቲ ትምህርቱ ንምቕፃል ንኣንካራ እንተኸደ ዝሐሸ ከም ዝኾነ የመኽሮ ምክንያቱ ኣብቲ ትምህርቲ ቤት ናይ ኣካለ ጎደሎ ዳኳን ኩጁ ዝበሃል ጋንታ ኣሎ ባሪሽ ኣብቲ ትምህርቲ ቤት ከምኡ ዝበሉ ኩዕሾ ተፃወቱ ምህላዮም ዋላ ይሕጉሶ ዳ እምበር እቲ ውሳነ ኣቦኡ ዓሊ ይውስኖ ስለ ዝነበረ ብዛዕባ እቲ ጉዳይ ብዙሕ ርግፀኛ ኣይነበረን ድሕሪዚ ያማዝ እቲ ሓሳብ ነቶም ስድራ ንምርዳእ ናብ ገዝኡ ይኸይድ ግን ዓሊ ብዛዕባ ኩዕሾ እግሪ ክሰምዕ እንከሎ ብጣዕሚ ይናደድ ወዱ ፈፂሙ ናብ ኩዕሾ ቀረብ ከም ዘይደልዮ ድማ ይፍክር ኣብ ዝቕፅል መዓልቲ ኣብ ገዛ ዘጋጠሞ ንዘይነብን ነቲ ሓደ ዓርኩን እናውግዖም እንከሎ እቲ ናብ ዘይነብ ዝቐርብ ነበረ ዘቕንኦ ወዲ መኪንኡ ገይሩ ይመፅእ እሞ እቲ ታሪክ ይቋርፆ ኣሓዳሽ መኪንኡ ንክሸራሸሩ ይዕድሞም እሞ ዘይነብ ንዝወዲ ብዝተፈለየ መንገዲ ከም ትጥምቶን ከም ትቐርቦን የስተውዕል ብጣዕሚ ድማ ይቐንእ ተናዲዱ ካብታ መኪና ወፂኡ ክርሕቕ እንከሎ ዘይነብ ተስተውዕል እሞ እናውጉየት ከይዳ ርኪባ እንታይ ከም ዝኾነ ትሓቶ እቲ ዝርአዮ ነገር ክነግራ እንከሎ ዘይነብ ናይ ትምህርቲ መሓዙት ኢና እምበር ኣብ መንጎና ምንም ነገር የለን ኢላ ተረጋግዖ እሞ ባሪሽ እውን ኣብ ገፁ ንእሽተይ ፍሽኽታ ይርአ ግን እቲ ምሸት ንሱ ዘይነብ ንትወዲ ንኽትስዕሞ ቁሩተይ ቀሪባ ስለ ዝነበረ ብጣዕሚ ይናደድ እናጉየ ኸይዱ ድማ ቦክስ ይወቕዖ ግን ትወዲ እውን ብባሪሽ ተወቂዑ ሱቕ ክብል ኣይደልየን መሊሱ ይወቕዖ እሞ ኣብ መንጎኦም ሓያል ባእሲ ይጅመር ኣብ መጨረሻ ንዘይነብ ሓዚኖምላ ሰባት ንዓኻ ስለ ዘቕረቡኻ ጥራይ መመስገናይ ክትከውን ዝግብአካ ኢሉ ሓዲግዎ ይኸይድ እዞም ቃላት ድማ ናብ ናይ ባሪሽ ልቢ ኣትዩ እንታይ ማለት እዩ ኢሉ ድማ ብተደጋጋሚ ይሓስብ
ግን ዕድመ ልክዑ ፀርፍን ድንደናን ስለ ዝተላመደ እቶም ቃላት ክንድኦ ይጎድእዎን ናብ ዘይነብ ተመሊሱ ስምዒቱ ኩሉ ይገልጸላ እሞ ትፈትዮ ኮይና ሓታ ዘይነብ ከይመለሰሉ ሱቅ ክትብል እንከላ ምሳየይቲ ዘሪ ሓዚን ክለይ ድኺ ወይስ ትፈትይኒ ኮንኪ ኢሉ ደጊሙ ይሓታ ግን ዘይነብ ሕጂ እውን እቲ ዝድሊ መልሲ ይሃወጡን ሱቕ ኢላ ድማ ካብኡ ርሒቓ ትኸይድ ንባሪሽ ነገራት ካብ ዝንድሓር እናገደዲኦም ከይዶም መሓዙቱ ጥራይ ዘይኮኑስ እቲ ማራዶና ዝበሃል ትፈትዮ ዝነበረ ከልቢ እውን ይመውት ሰንግዞም ተደራረብቲ ችግራት እውን ሓደ ዓብዪ ውሳነ ይውስን ወላ ብኡ ፈቃደኛ ይኹን ናብቲ ኩዕሾ እግሪ ዝተጫወቱ ዘለውሉ ዩኒቨርሲቲ ንኽኸይድ ምስቲ ኩሉ ግዜ ዝድግፎ ዝነበረ ያማዝ ናብቲ ዩኒቨርሲቲ ብሓደ ይኸዱ ያማዝ እውን ንባሪሽ እቶም ተሓልፎም ለኻ መንገድታት ነዋሕትን ከበድትን ክመስሉ ይኽእሉ እዮም ኣብ መጨረሻ ግን ንኩሎም ሰጊርካ ተዓዋታይ ምዃንካ ዘይተርፍዩ ጠንኪርካ ቀፅል ኢሉ የበረታትዑ ምንም ግዜን ከያኾኑ ናብቲ ስታድየም ይኸዱ እሞ ምስቶም ካልኦት ተጫወቲ ምስልጣኑ ይጅምር ግን ናይቶም ጋንታ ኣሰልጣኒ ዝኾነ ፋይክ ባሪሽ ብጣዕሚ ድኹም ሰውነት ጥንካርኡ ትሑት ቀልጢፉ ይደክምን ስለ ዝነበረ ሕጉስ ኣይነበረን ይኹን ደእምበር ያማዝ ነተሰልጣኒ ናይ መጥቃዕታ ራሂቡ ዓቕሉ ንኽሪኦ ይሓቶ ፈቃደኛ ድማ ይኸውን ድሕሪ ዝተወሰነ ዕረፍቲ ባሪሽ መጥቃዑ ኮይኑ ይጫወት እሞ ሓደ ጎል ብምምዝጋብ ዓቕሙ ንኸርኢ ዕድል ይረክብ ይኹን ደእምበር ፋይክ ብሓንቲ ጎል ጥራይ ክእለቱ ከለክዐሉ ስለ ዘይከኣለ ባሪሽ ሕዚ እውን ብጣዕሚ ዝሑል ጉልበት ዘይብሉን ንኻልኦት ብፆት ኩዕሾ ዘይህብ ስሱዕን ምዃኑ ምንፅፃሩ ይቋረፅን ባሪሽ ግን ብዞም ቃላት እዚኦም ፈፂሙ ኣይተጎድአን እንድሕር ደኣ ዝሐሸ ክኸውን ደሊኻኒ እስኻ ሰልጥነኒ ካብኻ ዝሐሸ ሰልጣኒ ኣይክረክብን ኢሉ ይሓቶ እሞ ፋሪክ እውን ንስልጠናን ትምህርትን ክፍቲ ምዃኑ ሕጊስዎ ፈቃደኛ ይኸውን ሕጂ ናብቲ ጋንታ ተቐባልነት ስለ ዝረኸበ ምስኦም ክድቅስ ነይርዎ ግን እቶም ካልኦት ኣባላት እቲ ጋንታ ነባራት ኣባላት ወታደራት እዮም ኣካል ጉድኣቶም ዝመፀ እውን ካብ ኩናት ስለ ዝነበረ ንባሪሽ ይፀልእዎን ይንዕቕዎን ልዕሊ ኩሎም ድማ ዋና ኣዛዚ እቲ ጋንታ ዝነበረ ፍርሃት ልዕሊ ኩሎም ይፀልኦ ነይሩ እቶም ጋንታ ንፍርሃት ብጣዕሚ ይኽብርዎን ይፈርሕዎን ስለ ዝነበሩ ድማ ንሱ ስለ ዝፀልኦ ጥራይ ንሶም እውን ክፀልእዎ ይግደዱ ኣብ ዝቕፅል ንግሆ ፍርሃት ንባሪሽ ኣብ ምድቃሱ ክረኽቦ ኣይከኣለን ርግፀኛ እየ ፈሪሑን ተስፋ ቆሪፁን ንገዝኦ የሃዲሙ ኢሉ እናጠርጠረ እንከሎ ግን ናብቲ ሜዳ እንትወፅእ በይኑ ገዝጊሱ ወፂኡ እናሰልጠነ ይፀንሖም ይኹን ደእምበር ፋሪክ ሕጂ እውን ብባሪሽ ኣይተደነቐን እቶም ካልኦት ብፆቱ ድማ ካብቲ ዝሓለፈ ምሸት ዝበለፀ ይፀልእዎ ይኹን ደእምበር ብዝተግባሩ ዝተደነቐ ሓደ ሰብ ጥራሕ ነይሩ እሱ እውን ሃዲ እዩ ናይቲ ጋንታ ዋና መስራትን ፕሬዚዳንትን እዩ ከም ናይ ባሪሽ ዝበለ ክእለት ዘለዎ ሰብ ንምርካብ ብጣዕሚ መቸገሪ ምዃኑን ፋሪክ ኣብ ጋንትኡ ስለ ዝረኸቦ ሕጉስን መመስገናይ ክኸውን ከም ዘለዎን ብተደጋጋሚ ይነግሮ ፋሪክ ግን ሓደ ብሊፀ ዝሪኦ ተጫዋታይ የብለይን እንድሕር ደኣ ምስቶም ካልኦት ዘይተሰማሚዑን ኣብ ኣካላዊ ብቕዓቱን ፍጥነቱን ለውጢ ዘየምፅዩን ድማ ኣብ ጋንታየ ክቕፅልን ኢሉ ንሃቢ የረድኦ ኣሰልጣኒኡን ኩሎም ብፆቱን ብፅሊ ዓይኒ ዋላ እናጠመትዎ ባሪሽ ፈፂሙ ተስፋ ኣይቆረፅን ፀሓይን ከይወፀት ጀሚሩ ሓዲጋቱ ክሳብ እትጠልቕ ብሓቦን ህልኽን ተመሊኡ እናሰልጠነ እዩ ዝውዕል እዚ ተስፋ ብዘይምቑራፅ ብተኸታታሊ ዝቕፅሎ ዝነበረ ስልጠኑ እውን ነቲ ልቡ ዓፂሉ ዝነበረ ሰልጣኒኡ ፋሪክ ቅርወተይ ክፎተዮ ይገብሮ ብዙሕን ከይፀንሐ እቲ ሊግ ዝካየደሉ ሰሙን ይኣክል ባሪሽ ድማ ወለዱ ምኽሪእዎ ክመፂኦም ኢሉ ተስፋ ብምግባር ደው ኢሉ ይነግሮም ኣይሴል ብናይ ወዳ ብቕዓት ብጣዕሚ ዋላ ሕጉስቲ ትኹን ደኣምበር ኣብኡ ኸይዱ ትምህርቱ ብደንቢ ከም ዝከታተል ቃል ኣቲላ ስለ ዝነበረ ትምህርቱ ንኸይርስዕን ንኸይሰንፍን ተስታውሶ ድሕሪ ባሪሽ ኣቦኡ ክመፅእ ተኾይኑ ነዲኡ ሓታ ኣዲኡ ድማ ክመፅእ ከም ዘይኽእል ትነግሮ ባሪሽ ግን ኣቦኡ ክመፅእ ዘይኽእል ኮይኑ ዘይኮነስ ከም ዘይደሊ ይርድኦ ባሪሽ ፕሮፌሽናል ተጫዋታይ ኮይኑ ኣብ ዝገብረሎ ጉዕዞ ናይ መጀመርያ ገጥሙ እያ ነይራ ኣዲኡ ኣይሴል ያማስ እናሃቢ ብድሙቕ ጣቂዒትን ድምፅን የበረታትዕዎ ነይሮም ካብቲ ግዜ እሱ እንድሓር ባሪሽ ኣብ ሙሉእ ቱርኪ ዝፍለጥ ሰብ ይኸውን ኣብ ውሽጢ 2 ሰሙን 49 ጎል ሓንቲ ጨዋታ ጥራይ ድማ ተኸታተልቲ 9 ጎላት ጥራይ ብምምዝጋብ ንጋንትኡ ናብ ቻምፒየንሺፕ መሪሕዎም ይኸይድ ሃቢ እዚ ክርኢ እንከሎ ብጣዕሚ ተደኒቑ ነይሩ ንባሪሽ ብኣካል ረኺቡ ድማ ሓንቲ እግርኻ ተትህሊ ነይራ ኣብቲ ናይ ቱርኪ ዝበለፀ ናይ ኩዕሶ እግሪ ጋንታ ክእትዮ ከም ዝነበረ ይነግሮ ግን ሃቢ ንባሪሽ ዝነበሮ ክብርን ምስጋናን ብቓላት ጥራይ ክሕልፎ ይደልየን እታ ዝኸበረትን ዝበለፀትን እትበሃል ሰብ ሰራሕ እግሪ ባምቡላ ድማ ከም ውህብቶ የቕርበሉ ብዝሕዝን መንገዲ እታ ውህብቶ ንሳ ሃቢ ክህባ ዝኽእል ናይ መጨረሻ ነገር እያ ነይራ ምክንያቱ ሰንክቲ ዝነበሩ ሓያል ሕማም ብዙሕን ከይፀንሐ እዩ ሞይቱ ኩሎም ኣባላት ጋንታ ብጣዕሚ እዮም ሓዚኖም ነይሮም ብፍላይ ድማ ባሪሽ ኣብ ዝቕፅል ዓመት ኣብ ዝካየድ ዋንጫ ዓለም ዋና ተጫዋታይ ኮይኑ ንኽሳተፍ ከም ዝተመረፀ ዋላ ይነገሮ ዘሐጉሶ ነገር ኣይነበረን ንባሪሽ ሃቢ ማለት ናይ ክለብ ፕሬዚዳንት ጥራይ ኣይኮነን ነይሩ እቲ ናይ መጀመርያ ክእለቱ ዝርአየሉ ሰብ እምበር ግን ሕጂ እውን ሕልሙ ናይ ምግሃድ ዕላማ ስለ ዝነበሮ ነቲ ዓብዪ ፀዋታ ብሓቦን ተውዓትን ምስልጣኑ ቀፀለ ሓደ መዓልቲ ናሰልጠነሉ ዝነበረ ግዜ ያሜስ ብዛዕባ ትረኺብካዮ ኒኻ ናይ ዋንጫ ዓለም ዕድል ነቦኻ ነጊርካዮ ዶ ኢሉ ይሓቶ ባሪሽ ግን ኣየዛረቦን መስለኒ ሱቕ ንኽብል ይመሪፁ
እቲ ምሸት ንሱ ባሪሽ ነብኡ እናተጸበየ ይምሺ ምኽንያቱ ንኽልተ ደቂቓ ጥራይ ዋላ ይኹን ናፍቲ ኢስታንቡል ዘሎ ዝዓበየ ናይ ኣካለ ጎደሎ ጋንታ ከም ዝተዓደመ ንኽነግሮ ኣብ ልዕሊ እዚ ዝኹሉ ግዜ ክጫወት እንከሎ ዋላ ሓንቲ መዓልቲ ኣቦኡ ንምንታይ መፂኡ ርእይዎ ከም ዘይፈልጥ ይሓቶ ካብ ዩኒቨርሲቲ ጽቡቕ ውፅኢት ሒዘ ወፅአ ኩሉ ዝሓተትካን ነገር ድማ ገይረ እየ ብዙሓት ዓበይቲ ነገራት ድማ ሳኺዐ ንስኻ ግን ፈጺምካ ዓገብካን ንናተይ ህይወትን መጻኢን ኢልካ ኩሉ ዝተኻእለካ ነገር ከም ዝገበርካ ይፈልጥ እየ ንዓይኒ ክትሕግዝ ዘይሞከርካዮ ነገር ኣይነበረን ናተይ ፍሉይ ጉዳይ ብጣዕሚ ብዙሕ ወጻኢ ሓትት ስለ ዝነበረ ንሱ ክተማልእ ማዕረኽ ክንደይ ሪሕካ ከም ዝተጓዓዝካ ይፈልጥ እየ ግን እቲ ንዓይ ብቑልዕነተይ ዝገጠመኒ ነገር ናይ ማንም ጥፍኣት ኣይኮነን ኣጋጣሚ እዩ ነብስኻ ሓላፍነት ተሸኪምካ ይትቕተላ ኣብዚ ሕዚ በፂሐኒ ክብርክ ንኽበፅሕ ቆልዓ ኮይነ እተበራታትዕኒ ነበርካ ቃላት ሰሚዐ ጥራሕ እየ ኣብዚ ቦታ ክበፅሕ እንከለኹ ግን ንዓኻ ክስእነካ ኣይደልን ኣብታ ናይ ህይወተይ ዝበለፀት መዓልቲ እቲ ንህይወተይ ዝበለፀ ተዋፅኦ ዝገበረ ሰብ ክህሊ ስለ ዝደሊ በይዛኻ ምፃእ ኢሉ ይሓቶ ኣብዚ ቅፅል መዓልቲ ባሪሽ ናብ ኢስታንቡል ጉዕዞ ይጅምር ኣብዚ ሓለፈ ምሸት ንዝተዛረቦም ዘረባታት ኣቦ ዋላ ምንም ይመለሰሉ ዳ እምበር ብኽብሪ ተሰናቢትዎ ኣሊ ወዱ እናኸደ ዘይምርኣይ ካሊእ ምንም ኣይገበረን ኣብ ኢስታንቡል ክበፅሕ እንከሎ ፋሪክና ፈርሃት ይጽበይዎ እሞ ብሓደ ናብ ፕሬስ ኮንፈረንስ ይኣትዩ ኣብቲ ሰዓት ንሱ ፋሪክ ብዛዕባ ጋንትኡ ድልውነት ብዙሓት ሕቶታት ይተሓቲቱ ነይሩ ግን ድሕሪ ነዊሕ ግዜ ንባሪሽ ሓንቲ ፍልይ ዝበለት ሕቶ ነይራ እታ ዝሓተተቶ ጋዜጠኛ ድማ ዘይነብ ኮይና ትጸንሕ ባሪሽ ብዛዕባ እቲ ሕቶ ብዙሕን ከይተገደሰ ሓፂር መልሲ ሂቡ ካብቲ ፕሬስ ኮንፈረንስ ይወፅእ ግን ባሪሽ እዚ ዝገበረ ንዘይነብ ጸሊእዎ ኣይኮነን እቲ ሓደ ግዜ ዝተሰምዖ ቐንዛ ንኸየስታውስ ጥራሕ እዩ ባሪሽ ንዘይነብ ዝነበሮ ፍቕሪ ፈጺሙ ይወጸሉን ግን ከም ዘይነብ ዝበለት ምልክዕቲ ጓል ምስ ከምኡ ዝበለ ወዲ እቲ መጣጠን ኮይኑ ስለ ዘይተሰምዖ ንኽዛረባ ፈቓደኛ ኣይነበረን ክናፍቓ እንከሎ ናብ ሶሻል ሚድያ ኣትዩ ፎቶ እናርአየ ስምዒቱ ምንዛዙ ጥራሕ እዩ ዝጠዓስ እቲ ምሸት ንሱ ባሪሽ ቁርብተይ ንኽረጋጋዕ እናተንቀሳቐሰ እንከሎ ዝተወሰኑ ወዳት መፂኦም ይቕጥቅጥዎ ግን በጋጣሚ ዘይነብ ኣብቲ ቀረባ ትጸንሕ እሞ ሓጊሳ ንገዛ ትወስዶ ባሪሽ ቁርብተይ ምስ ሓወሸ ግን ንኹሉ ዝገበረህሉ ነገር መስጊንዋ ናብ ጋንትኡ ክምለስ ይዳለ ጠጠው ክተብሎ ክትሞክር እንከላ ግን ባሪሽ ብጣዕሚ ይናደድ ቅድሚ ሕጂ ከም ዘይተገደስካ ሓዲክኒ ኢኻ ከይድኪ ንምንታይ ሕጂ ጠጠው በልቲ ክትሓትን ለኺሉ ንዘይነብ ይኹርየላ እዚ ክትሰምዕ እንከላ ዘይነብ እቲ ምሸት እሱ ንዝበለቶም ኩሎም ቃላት ይቅርታ ሓቲታ ኩሉ ግዜ ተፍቅሮ ከም ዝነበረት ትናዘዘሉ ግን ኣካለ ጎደሎ ወዲ ስለ ዘፍቀረት መሓዙታ ንኸይቕልዳላ ፈሪሓ ሱቕ ከም ዝበለት ትገልጸሉ ካብ ሕዚ እንድሓር ግን ፈጺማ ሓዲጋቱ ከም ዘይትኸይድን ቀዳመይቲ ደጋፊቱ ከም እትኸውንን ቃል ተኣትየሉ ኣብ ዝቕፅሉ መዓልታት ባሪሽ ዓብዪ ሓላፍነትን ኩርዓትን ዘለዎ ተጫዋታይ ኮይኑ ናብ ናይ ስታድየም ክዳን መቐየሪ ክፍሊ ኣቲ ናይ ናሽናል ጋንታ ሎጎ ዘለዎ 8 ቁፅሪ ጀርዚ ተኸዲኑ ናብቲ መጻወቲ ሜዳ ምእታይ ሕልሚ ጥራይ ኣይኮነን ነይሩ ብኽንደይ ጻዕሪ ጋዲ ዝገበሮ እምበር ይኹን ዳ እምበር ፈርሃት ባሪሽ ከምኡን ከምቶም ካልኦትን ኣብ ኩናት ዝተጎድአ ወታደር ስለ ዘይነበረ ክካታዕን ክበኣስን ይጅምር ባሪሽ ብዕድሉ እግሩ ስኢኑ ንሕና ግን ኣብ ዓውደ ኩናት ንሃገርና ኢና ኢልና ኣካልና ስኢና ኢሉ ንሰልጣኒኡ እናተኻትዖ ይጸንሕ ፋሪክ እዚ ክሰምዕ እንከሎ ብጣዕሚ ይናደድ እዚ ናይ ቱርኪ ናሽናል ጋንታ እዩ ማንም ሰብ ድማ ክኣቲ ይኽእል ኢሉ ንፈርሃት ይምልሰሉ ድሕሪ እዚ ንፈርሃት ናይ ኩናት ግዳይ ምዃኑ ፍሉይ ከም ዘይገብሮን እንድሕሪ ኣፅዋዩ ዝቐፂሉሉ ካብቲ ጋንታ ከም ዝባረርን የረድኦ ጽቡቕ ነገሩ እዚ ኣጋጣሚ እዚ ነቶም ጋንታ ፈጺሙ የዳኸመምን ምክንያቱ ኣብ ናይ ዓለም ዋንጫ ምስ ብዙሓት ሃገራት ገጢሞም ምስ ብራዚል ኣብ ቀረባ ግዜ ቆፀሮ ነይርዎም ኣብ ዝቕፅል መዓልቲ እታ ሃገር ሙሉእን ባሪሽን ንነዊሕ ግዜ ዝጽበይዎ ነበሩ ወሳኒ ጨዋታ ይጅመር እቶም ተጋጠምቶም ብኩዕሶ እግሪ ፍሉጣት ዝኾኑ ብራዚላውያን ዋላ ይኹኑ ዳ እምበር እቲ ጸዋታ ኣብ ሜድኦም ምንባሩ ቀሊል ኣጋጣሚ ይነበረን ዘይነብን ኣዲኡን ካልኦት ኩሎም ደገፍቱን ሽሙና ፀውዕ ኸበራታትዕዎ እንከለዉ ድማ ባሪሽ ፍሉይ ኮይኖም ዝስምዕዎ ነበሩ ናይ ኣዲኡ ሓውን ናይ ዘይነብን ድምፂ ጥራሕ እዩ ግን ብዘሕዝን መንገዲ ሕዚ እውን ኣብቲ ስታድየም ናይ ኣቦኡ ኣሰር ይነበረን ግን እዚ ኩሉ ድጋፍ እዚ ንቶም ጋንታ እኹል ይነበረን ምክንያቱ ቅድሚ ዕረፍቲ ጥራይ ብራዚል ኣብ ልዕሊ ቱርኪ 2 ጎል ተቑፅር እዚ ኸይኣክል ግን ፈርሃት ንባሪሽ ተወደጋጋሚ ኩዕሾ ክሕልፈሉ ፈቃደኛ ኣይነበረን ሰንኪዚ ድማ ተቐባቢሎም ጎል ናይ ምእታይ ዕድሎም ብጣዕሚ ተሓቲ እዩ ነይሩ እቲ ቀዳማይ ዞር ክውዳእ እንከሎውን ቱርኪ ብ2 ጎል እናተመርሐት እያ ነይራ ባሪሽ ጋንትኡ ብሕማቕ መንገዲ ይጫወቱ ስለ ዝነበሩ ብጣዕሚ ተናዲዱ ነይሩ ኣብታ ሰከንድ ንሳ ተናዲዱ ዝነበረ ፋይክ ናብቲ ውሽጢ ኣቱ እሞ ጠጠው ኢሎም ንኽሰምዕዎ የገድዶም ናብኡ መፂኦም ዘለዉ ንተው ዝባኖም ተጻሒፉ ዘሎ ሽሞም ዘይኮነስ ንተው ኣፍ ልቦም ተጻሒፉ ዘሎ ሽም ሃገሮም እውን ምዃኑ የዘክሮም እቲ ጨዋታ ንወይኖም ዘይኮነስ ንሃገሮም እውን ማዕርኽ እንደይ ወሳኒ ምዃኑ የስታውሶም እሞ ብዝበለፀ መንገዲ ንኽጫወቱ ይዳለዩ ቅድሚ ተመሊሶም ናብ ሜዳ ምእታዮም ግን ፋይክ ንፈርሃት ጠጠው ይብሎ እሞ ሓንቲ ምኽሪ ይህቦ ንባሪሽ ንምንታይ ከም ዘይትፈትዮ ይፈልጥ እየ ንስኻ እግርኻ ኩናት እንትስእና ንሱ በጋጣሚ እግሩ ስኢንዋ ግን እቲ ኣጋጣሚ ሕስወሉ ንስኻ ናብ ውትድርና ክትኣትን ከለኻ ዘጋጥመካ ነገር ፈሊጥካ ኢኻ
ባሪሽ ግን ብተጋጣሚ ንሱ እግሩ ንምስኣን ፈጺሙ ይተዳለየ ነይሩ። ባሪሽ እግሩ ኣብ 7 ዓመቱ እዩ ስኢንዋ። ኣብቲ ዕድመ ንሱ ንስኻ ሕጉስ ኮይንካ ኢኻ ትጫወትን ትዘልልን ትጎይን ነርካ። ንስኻ ናብ ውትድርና ክትኣትን ከለኻ ደፋር ኢኻ ነርካ። ንዝገጠመካ ነገር ግን ፈጺምካ ኣይተዳለኻን። ባሪሽ ብትሓደ ገጽ ከማኻ ደፋር ኣይነበረን፣ ግን ንዝገጥምዎ ነገራት ድልው እዩ ነይሩ። ንስኻን ንሱን ኣመጻጽኣኹም በበይኑ እዩ። ማዕረ ተዘይኮነ ኢልካ ተጨንቆ ኢሉ ይነግሮ እሞ ብቶም ቃላት ኣዝዩ ዝተነኽአ ፍርሃት ናብቲ ጨዋታ ንኽምለስ ብጣዕሚ ይችኩል። ምክንያቱ ኩሉ ዝገበሮ ነገር ጥፍኣት ከም ዝነበረ ሕጂ ተረዲእዎ። ጨዋታ ክጅምሩ እንከለዉ ፍርሃት ናብ ባሪሽ ይኸይድ እሞ ቅድሚ ዝተወሰነ ግዜ ዝቆጥቆጥካ ወዳት ኣንኤል ይእኸዮም። ከቢድ ነገር ምዃኑ ይፈልጥ ግን ይቕረ ገበረለ ኢሉ ይሓቶ እሞ ባሪሽ ኣቐዲሙ ይፈልጥ ከም ዝነበረን ኩሉ ዘይበለ ናይ ዝጋንታ ካፕተን ክባረር ስለ ዘይደልዮን ብዘይካቲ ካፕተን ዋጋ ከም ዘይብሉን ስለ ዝፈለጠ ምዃኑ ይነግሮ። ብዙሕ ከይጸንሐ ፍርሃት ንባሪሽ ኩዕሾ የቕብሎ እሞ እታ ናይ መጀመርያ ንቱርክ ትውክል ጎል እትዩ። ኣብቲ ቀጸልቲ ሰዓታት ናይ ባሪሽ ታራኢ ነይሩ። ንፍርሃት ብዝቐበሎ ኩዕሾ ድማ ካልአይቲ ጎሎም ይቕፅሩ። ግን ሕጂ ማዕረ ዋላ ይኹኑ ደኣ እምበር እቲ ጨዋታ ኣይተወድአን። መጥቃዕቲ ድሕሪ መጥቃዕቲ ዋላ ተተሰለፈ ዝቝጸር ጎል ግን ኣይነበረን። እቶም ናይ ብራዚል ተጫወቲ ካብ መስመር ወፂኦም ክጫወቱ ስለ ዝተረኽቡ ናይ ፔናልቲ ውቅዒት ይረኽቡ እሞ እታ ኩዕሾ ዝወቅዕ ባሪሽ ኮይኑ ይቐርብ። ባሪሽ እንድሕር ደኣ እዛ ጎል እትይዋ ቱርኪ ናይ ዋንጫ ዓለም ንመጀመርያ ግዜ ክትልዕል እያ። መጀመርያ እታ ኩዕሾ ፍርሃት ይኽወቕዓ ተሓሲቡ ነይሩ፣ ግን ልዕለይ ዝግባእ ሰብሉ እዩ ብምባል ኣብታ ወሳኒት ሰዓት ንባሪሽ ይህቦ። ግን ባሪሽ ቅድመ መጨረሻ ግዜ ፔናልቲ ዝረኸበሉ ሰዓት ኣብቲ ሓደጋ ዝገጠመሉ መዓልቲ እያ ነይራ። ናብ ርእሱ ብዙሕ ትውስታታት እናተመለሶ ድሕሪ ምጽናሕ ድማ ኣብታ ሰዓት ንሳ ኣቦኡ ኣብ ጎኑ ኮይኑ ሽሙ ይጽዋዕ ከም ዝነበረ ይስታውስ። ግን ብሕልሚ እዩ ዝመስል። ሕዚ እውን እቲ ድምፂ እሱ ይሰምዖ ኣሎ። ለካ ኣሊ ዋላ ደንጉዩ ዳ ኣይኹን እምበር ወዱ ንምድጋፍን ንምብርትታዕን ናብቲ ሜዳ መፂኡ እናፀውዖ እዩ። ብናይ ኣቦኡን ካልኦት ፎቶትን ድምፂ ተበራታቲዑ እታ ኩዕሾ ይወቕዓ እሞ ሰዓርቲ ኮይና ዝወደአቶም ጎል ትኸውን። ሰንኪዞም ጀጋኑ እዚኦም ቱርኪ ንመጀመርያ ግዜ ናይ ዋንጫ ዓለም ተልዕል። ግን ኣብቲ ዕለት ንሱ ካብቲ ርእስቲ እሱ ንላዕሊ እዩ ተፈጺሙ። ምክንያቱ ባሪሽ እቲ ወዲ 7 ዓመት ኮይኑ ዝሰኣኖ ናይ ኣቦኡ ፍቕርን ኩርዓትን ድሕሪ ክንደይ ግዜ ይረኺብዎ። እቲ ጨዋታ ንሱ ንቱርኪ ዋንጫ ዓለም ጥራይ ዘይኮነን ፂላስ ነቶም ተረሓሒቖምን ተጣፊኦምን ዝነበሩ ክልተ ቦን ወድን ድሕሪ ክንደይ ዓመት ይጠቕሊልዎም። ባሪሽ ናይ ቱርኪ ጥራይ ዘይኮነስ ናይ መላእ ኣውሮፓ ቻምፒየንሺፕ ክልተ ግዜ ብተኸታታሊ ይስዒሩ። ኣብታ ካልአይቲ ጨዋትኡ ጎሎ እትዩ ዘርእዮ ዝነበረ ምንቅስቓስ እውን ኣብ ናይ ጆርናሊዝም ታሪክ እታ ዝበለጸት ናይ ዓወት ፎቶ ተባሂላ እያ ትፍለጥ። ባሪሽ ሽሙ ዝጽዋዕ ብጎበዝ ኩዕሾ ተጫዋታይ ጥራይ ዘይኮነስ 3 ግዜ ወርቂ መዳልያ ብጉያ ዝተሸለመ ወዲ እውን እዩ። ኣብ ናይ ነዊሕን ናይ ቀረባን ናይ ዝላ ውድድር ናይ ዊልቸር ባስኬትቦልን ፍሉጥ ተጫዋታይ ክኸውን በቂዑ እዩ። እዚ ጥራይ ዘይኮነስ ኣብ ናይ ኣውሮፓ ታሪክ እቲ ናይ መጀመርያ ኣካለ ጎደሎ ሰልጣናይ ክኸውን እውን በቂዑ እዩ። ኣብ ኣንካራ ኣብ ዝርከብ ናይ ጋዛ ዩኒቨርሲቲ እውን ልዑል ውፅኢት ሒዙ ናይ ስፖርትን ሳይንስን በዓል ሞያ ኮይኑ ተመሪቑ እዩ። እዚ ናይ ሎማዓንቲ ሕልሚ ዝመስል ታሪክና ሓቀኛ ዛንታ እዩ። ብዙሕ ተማሂርኩምሉን ተዘናጊዕኩምሉን ቁም ነገር ኣትሪፍኩምሉን ክትኮኑ ፈጺመ ይጠራጠርን። ብወገነይ ኣዝየ ስለ ዝፈተኽዎ 9 ካብ 10 ወይ ክሓልፍ እየ። ንስኹም ከ እዚ ንዝመስል ሓቀኛ ታሪክ ካብ 10 ክንደይ ትብዎ? ኣብ ኮመንት ጻሕፉለይ። ሳብስክራይብን እታ ናይ ደወል ምልክትን ብምንካእ ኣባል ቤተሰብና ምዃን ከይትርስዑ። ደጊምና ብኻልኦት መሃርቲ ፊልምታት ክሳብ ንራኸብ ሰናይ ቅንያት።